ሻሎም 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 ቅዱሳን፣ ኣነ ሓውኩም ሰላሓዲን እየ ካብ ንክርስቶስ ዝገልጽ ትውልዲ። ሰላም ጸጋ ናይ ክርስቶስ ምስ ኩልኹም እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራምና እዩ። ፕሬዝ ጋድ። ሎሚ እንካፈሎ ቃል ንብዙሕ ፍረ ተመዲብና ኢና ዝብል እዩ። ሃሌሉያ። ክርስትያን ንብዙሕ ፍረ ምዱብ እዩ። ክርስትያን ንፍርያማ ህይወት ምዱብ እዩ። ኦሬዲ ምዱብ እዩ ነዚ ነገር እዚ። ክርስትያን ማለት ኣብ ልቢ ኣምላኽ ወይ ድማ ደቂ ኣምላኽ ማለት ኣብ ልቢ ኣምላኽ ንብዙሕ ፍረ ዝተመደቡ እዮም። መደብ ኣምላኽ ንህይወትና ንብዙሕ ፍረ ምፍራይ እዩ። ብኻልእ ኣዘራርባ ፍርያማ ህይወት ክነብር ንሓደ ክርስትያን ናቹራሊ ተፈጥሯዊ ነገር እዩ። ምኽንያቱ ንዕኡ ስለ ዝተመደብና ተፈጥሯዊ ነገር እዩ ንክርስትያን፣ ባህርያዊ ነገር እዩ ንክርስትያን ኣብ ኩሉ ነገሩ ፍርያማ ክኸውን። ዋይ ተተባሃለ ንብዙሕ ፍረ ዝተመደበ ፍጥረት ስለ ዝኾነ። መጽሓፍ ቅዱስ ከምዚ ይብል ኣብ ወንጌል ዮሃንስ፣ ይቕሬታ፣ ምዕራፍ 15 ካብ ጥቕሲ 16፣ ኣነ ሓሪኹኹም እምበር ንስኻትኩም ኣይሓሪኹምንን፣ ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን ኣቦ ነቦ ብስመይ ዝለመንኩምዎ ዘበለ ኩሉ ክህበኩም ነዚ መደብኩኹም። ኢየሱስ ዘገርም ነገር ነጊሩ። ኣነ እየ ሓሪኩም ኢሉ። ግን እቲ ዝገርመኩም ዝሓረኹኹም ኢሉ ተራ ናብራ ንኽትነብሩ ይኮነን። ኖ፣ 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 ኖ። ዝሓረኹኹም ፍርያማ ህይወት ንኽህልወኩም ኢሉና። ብዙሕ ፍረ ንኽትፈሪ ነዚ ሓሪየኩም እየ፣ መሪፀኩም እየ፣ ነዚ ኸዓ ኪድ ኢለ ሰዲደኩም እየ ኢሉና። ኣነ ንስኹምን ተሰዲድና ዘለና፣ ኣነ ንስኹምን ብህይወት ዘለና፣ ኣነ ንስኹምን ኪዱ ዝበለና ጎይታ ንብዙሕ ፍረ ንኽንፈሪ እዩ። ስለዚ ፍርያማ ህይወት ክትነብሩ ግዴታ እዩ። ዘይፍርያማ ህይወት ክትነብሩ ግን ንቡር ኣይኮነን። ሓደ ክርስትያን ኣብ ኩሉ ነገሩ ፍርያማ እንድሕር ደይኮይኑ ዝኾነ ሽግር ኣጋጢሙ ኣሎ ማለት እዩ። ንምንታይ ተዳ ኢልኩምኒ፣ ንቡር ንክርስትያን ፍርያማ ህይወት ክህልዎ እዩ። ምኽንያቱ ብዙሕ ፍረ ክትፈሪ ኢሉ እዩ መጽሓፍ ቅዱስ። ኣቦ ድማ በዚ እዩ ዝኸብር ኢሉና። ናተይን ናትኩምን ህይወት ንእግዚኣብሔር ኣቦ ዘኽብር ህይወት እዩ። እግዚኣብሔር ኣቦ ድማ ብፍርያማ ህይወት እዩ ዝኸብር። ፍርያማ ህይወት ድማ ተፈጥሯዊ ናትና ነገር እዩ። ካብ ዝገርመኩም፣ ካብቲ ሓደ ኣብ ህይወትና ፍርያማታት ንኽንከውን ምንም ጥርጥር ዘይብልና ንምንታይ እዩ ተዳ ኢልኩምኒ፣ ዘለናዮ ምንጪ እዩ። ምኽንያቱ ምንጭና ብዙሕ ፍረ ከም ንፈሪ ዝገብር ምንጪ ስለ ዝኾነ፣ ስለ ፍርያማ ህይወት ክህልወና ድዩ ኣይክህልወናን ምንም ጥርጥር የብልናን። ኦሬዲ ተላጊብናሉ ዘለና፣ ጠቢቕናዮ ዘለና ጉንዲ ብዙሕ ፍረ ክትፈሪ ዝገብረካ ጉንዲ እዩ። ስለዚ ክርስትያናት እንተ ደኣ ኾንኩም፣ ንክርስቶስ ዝኣመንኩም እንተ ደኣ ኾንኩም፣ ስለ ሓደ ነገር ኣብ ህይወትኩም ርግጸኛታት ኩኑ፣ ኣዚኹም ፈረይቲ ስለ ምዃንኩም። መጽሓፍ ቅዱስ ከምዚ ኢሉ ኣሎ፣ ወንጌል ዮሃንስ ምዕራፍ 15 ጥቕሲ 5፣ እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኢየሱስ ዘገርም ዘሐጉስ ነገር እዩ ነጊሩና። ካብቲ ሓደ ፍርያማ ህይወት ንኽህልወናን ንኸይህልወናን ምንም ጥርጥር ዘይብልና ጉንድና መን ምዃኑ ባዕሉ ስለ ዝነገረና እዩ። ኣነስ ናይ ህይወትኩም ጉንዲ እየ። ብኻልእ ኣዘራርባ ምንጪ ናይ ህይወትኩምስ ኣነ እየ፣ ህይወትኩምስ ኣባይ እያ ተጣቢቓ ዘላ ኢሉ። ካብቲ ዝገርመኩም ሓደ ጨንፈር ብዙሕ ፍረ ዝፈሪ በቲ ዘለዎ ጉንዲ እዩ ዝውሰን። ኣብቲ ጨንፈር ዝረአ ፍረ ናይቲ ጉንዲ ፍረ እዩ። እቲ ጉንዲ ጥዕና ዘለዎ እንተ ደኣ ኮይኑ እቲ ጨንፈር ፈራይ ክኸውን ይኽእል እዩ። ኣስተውዕሉ ኣሕዋት፣ ኢየሱስ ክርስቶስ ኣብ ህይወትና እንታይ ዓይነት ፍረ ከም ንፈሪ ድውሰን በቲ ጉንዲ እዩ። ምኽንያቱ ካብ ሓደ ናይ ወይኒ ጉንዲ ባናና ክትቅንጥብ ኣይትኽእልን ኢኻ። ንምንታይ ተልኩምኒ፣ እቲ ፍረ ዝውሰን በቲ ጉንዲ ስለ ዝኾነ። ኣነን ንስኹምን ኣብ ህይወት እንታይ ዓይነት ፍረ ክንፈሪ ኢና ዝውሰን በቲ ጠቢቕናዮ ዘለና ጉንዲ እዩ። ጉንድና ድማ ክርስቶስ እዩ። ስለዚ ክቡርን ባህ ዘብልን ሰናይን ዝኾነ ነገር ኣብ ህይወትና ክንፈሪ ግዴታ እዩ። ግዴታ ዝገብሮ ዘለናዮ ጉንዲ እዩ። ሎሚ ከም ዝበሉ ኣነ በሉ ኣብ ህይወተይ ናይ ግድን ይፈሪ እየ በሉ። ኣነ በሉ ኣብ ህይወተይ ኩሉ ግዜ ፍርያማ እየ። ኣነ በሉ ዝሓዝክዎ ኩሉ ግዜ ዝተሳኽዐ እዩ። ምኽንያቱ ዝተጣበቕኩሉ ምንጨይ ክርስቶስ እዩ። ኣነ ንኣምላኽ ህያው እየ በሉ። ሃሌሉያ። ንኣምላኽ ህያውያን ስለ ዝኾንኩም ፍረ ኣምላኽ ብኣኹም ግዴታ እዩ ዝረአ። ላዕልን ታሕትን ኣየድልየኩምን እዩ። ነዚ እንኮ ተድልየኩም እመንዎ ጥራሕ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።